መከራ ስቓይ ሓልወና እምበሪ፣ ራህዋ ዝምነይ፣ ሰላም ዝምነይ፣ ናፍቖት ከኽትም ኣኻፉ ዝምነይ፣ ቆፎና ክመልእ። ሰላም ክቡራት ተኸታተልቲ፣ ደጊምና መጺናኩም ኣለና ኣብ ኤፍቱን ፖድካስት። ሎም መዓልቲ እውን ሓድሽ ኣርእስቲ፣ ሓድሽ ዕላል ክህልወና እዩ። ፍጹም፣ እንኳዕ ደሓን መጻኻ። ከም እንኳዕ ወትሩ። ደሓን ጸናሕካ መሓሙድ። ሰላም ተዓዘብትና እውን። እቲ ኣርእስቲ ብኣኻ እዩ ዘሎ። እንታይ ኣርእስቲ ኢና ሒዝና ክንቀርብ? እያ። ኣብ ዝሓለፈ ብዙሕ ነገራት ኣልዒልና ተዛሪብና ነርና፣ ኣልዒልና ነርና። ሕጂ እውን እቲ ቀዳማይ ነገር ቀጻሊ ክብሎ ዝደሊ ዕላል እዩ። ማለት የዋ። ናትና ሓሳብ ነቐምጠሉ ዕላል እዩ። እወ፣ ገለ ሰባት ቃለ መጠየቕ ዝመሰሎም ኣለዉ። ብዙሓት። እወ። ሕጂ እዚ ጆርናሊስት ዘረባ ኣብዚሑ ልዕሊ ፍጹም ተዛሪቡ ብሉኒ። እወ፣ ዕላል ከም ዘለዎ። እወ፣ ሕጂ እውን ሕጂ እዚ ዕላል እዩ፣ ከነዘኻኽሮ። ፖድካስት እዩ። ነናትና ሓሳብ ነቐምጠሉ፣ ነዕልለሉ፣ ተመክሮታት ንለዋወጠሉ፣ ዝመስለና ንዛረበሉ እዩ። ያ። ሕጂ መቸም ካብቲ ዝሓለፈ ተዛረብናሉ፣ ከምኡ እውን ኣብቲ ንሪኦ ፊድባክን ገለመለን ርኢኻ፣ ኣነ ከም ዝመስለኒ፣ እንታይ ጌርና ነርና? ቁሩብ ኣብ ገለ ነገራት ፎካስ ጌርና ነርና። ብፍላይ ብዛዕባ መንእሰያት፣ ብዛዕባ እቲ ቃልሲ፣ እቲ ጉዕዞ ዘሎ ኣብ ዲያስፖራ ናይ መንእሰያት ገለ። ኣብኡ ምናልባሽ ንስኻ ዝበልካዮ ነገር ነይሩ። ቀጻሊ ሲ ብሕጊ ወይ ብጽሑፍ ዘይኮንና ንእዘዝ ወይ ንምእዘዝ ወይ ንቕለስ ኩሉ ሻብ ብሰባት ኢና፣ ንሰባት ኢና። ብሰባትን ስምዒትን። እወ፣ ንሰባት ኢና ፈለው ንገብር፣ ንስምዒት ድማ ፈለው ንገብር። እወ። ንሰባት ክሳብ ዝኾነ ድማኒ ሰባት ናቶም ጉድለታት ኣለዎም፣ ናቶም ጸገማት ኣለዎም። ሕጂ ኣብኡ ሓደ ክዛረበሉ ዝደለኹ ጉዳይ ነይሩ። እሱ ድማ መቸም ሕጂ ከም ንዓና ጥራይ ዝምልከት ዘይኮነ፣ ናይ ዓለም ለኻ እዩ። ብፍላይ ኣብ ሶሲዮሎጂ ከም ሓደ ፍልጠት፣ ከም ሓደ ትምህርቲ፣ ከም ሓደ ናውለጅ ዝመሃርዎ እዩ። ኦልሞስት ካብ 1930 ኣትሒዙ፣ ጌሮም ዴቪስ ዝበሃል ናይ ሶሲዮሎጂ ስኮላር ወይ ፈላስፋ ዝጸሓፎ ብዙሕ ኣርቲክላት ተጻሒፉሉ ብዛዕባ ንሓደ ሰብ ውልቃዊ ዝኾነ ጸለመ ዝገብሩ ሰባት ማለት እዩ፣ ወይን ትካላት ወይን ኣካላት ማለት እዩ። ብእንግሊሽ ካራክተር ኣሳሲኔሽን ብልዎ። እሱ ድማ ንሓደ ሰብ ሞራላዊ ቅትለት ክትገብረሉ ምፍታን ማለት እዩ። ብዝተፈላለየ መንገዲ፣ ሲስተማቲክ ብዝኾነ መንገዲ ዝተወደበ ጸለመ፣ ገፊሕን ሰፊሕ ጸለመ ይገብረሉ። ድሕሪኡ እውን ዝመፁ በዓል ኤሪክ ዝበሃሉ፣ ኤሪክ ሽሬቭ ዝበሃል፣ ካልኦት ካልኦት ብዛዕባ እዚ ጉዳይ እዚ ብዙሕ ጽሒፎም ኣለዉ። ኦኬ። ሕጂ ከም ሓደ ኣብ ሶሲዮሎጂ ከም ሓደ ትምህርቲ ተፈሊጡ ኣሎ ማለት እዩ። እዚ ክንሪኦ ከለና ኣብ እንትናትና ሶሳይቲ ክንመጽእ ከለና 100% እቲ ዝለዓለ ተራ ንገብሮ ዘለና እንተሃልዩ እዚ እዩ። እቲ ንካራክተርስ ብሞራል ምፍራስ ምውዳቕ። ንምንታይ? እቶም ካራክተርስ ንብሎም ዘለና ሰባት እዮም፣ ጸለውቲ እዮም፣ ፍሉጣት እዮም ክኾኑ ይኽእሉ። ናቶም ፕላን ክህልዎም ይኽእል፣ ናቶም ፖለቲካ ክህልዎም ይኽእል። ብዘየገድስ፣ ኣክቲቪስት ክኾኑ ይኽእሉ፣ ሓለፍቲ ክኾኑ ይኽእሉ፣ ናይ ውድባት ክኾኑ ይኽእሉ፣ ስነ ጥበበኛታት ክኾኑ ይኽእሉ። ብዝኾነ መንገዲ ጸለውቲ እዮም። እዋ። ካልእ ፕላን ወይ ካልእ ተፈልየ ርእይቶ ምሳኻ ስለ ዘለዎም ናይ ጸለመ ካምፔን ተዳሉ ማለት እዩ። እዋ። እኩባት ሰባት ኮይኖም ብሓንሳብ ኮነ ኢሎም ነዚ ሰብ እዚ ወይ ነዚ ኣካል እዚ ዳሜጅ ንምግባር፣ ንምፍራስ፣ ሞራል ናቱ ንምውዳቕ ተባሂሉ ዝዓለመ ጸለመ፣ ገፊሕ ጸለመ፣ ወይ ሰፊሕ ጸለመ እዋ። ዝግበረሉ ኣሎ። እዚ ሕጂ ኣነ ከንብቦ ከለኹ ብጣዕሚ እዩ ዝገርመኒ። ኣይ ቲንክ እቶም ስኮላራት ዝጸሓፉ ሕጂ እውን ብዛዕባኡ ተገዲሶም ብዙሕ ክሳብ ዩኒየን ኣሎ ኦኬ። ኣብ ኤውሮፓ ናይ ብዛዕባ እዚ ጉዳይ እቶም ስኮላርስ ዝገብረዎ ዩኒየን ኣሎ። ኣነስ እንታይ ምበልኩ፣ እዞም ሰባት እዚኣቶም ንዓና ናትና ህይወት ተትሪኡ ሲ ህያው ዝኾነ እንታሽሙ እዮም ምረኸቡ ነይሮም ማለት እዩ። ፕራክቲካል ዝኾነ ኣብነት ምረኸቡ ነይሮም። እዚ ብጣዕሚ እዩ ዝረኣይ ኣብዚ ናትና ሶሳይቲ፣ ፍጹም። እወ፣ ብዓለም ደረጃ ክንሪኦ ከለና ኣብ ጸለውቲ ሰባት ብዙሕ ወረታት መጽእ እዩ። ገለ ክውን ደይክውንን። ሕጂ እዚ ወረታት እዚ ብዝተፈላለየ ምኽንያት መፅእ። ገለ ከምዚ ትብሎ ዘለኻ ኣንጻር ናቶም ኣተሓሳስባ፣ ገለ ከዓ ዕዳጋ። ሕጂ ብፍላይ ኣብ ናይ ስነ ጥበብ ንዕዳጋ ኢሉ ዝግበር ከምዚ ዓይነት ናይ ገለ ስነ ጥበባውያን ተበግሶ እውን ኣሎ እዩ። ዝተጋነነ ባዕሎም ዘበግስዎ እውን ኣሎ እዩ። ኣብዛ ቀዳማይ ዓለም ብፍላይ ዝኾነ ገለ ነቲ ሰብ ኣዝዩ ዘሰንብድ ኣርእስቲ ሒዞም መፁ። ሕጂ ናይ ዕዳጋ እያ እዚኣ፣ ናይ ዕዳጋ ጌም እያ። ምክንያቱ እቲ ኣቓልቦ ይመፅእ እሞ ሽዑ ገለ ነገር ገብሩ እያ። በቲ ካልእ ከዓ ፖለቲካል ይኹን ካልእ ዝኾነ ኣንጻር ኣተሓሳስባ፣ ኣንጻር እቲ ዝኸይድ ዘሎ ወይ ኣንጻር እቲ ክጥቃዕ ደልዩ ዘሎ ሰብ ብዝኾነ ምኽንያት ክብገስ ከዓ ክእል። ኣብ ኣባና ክሪኦ እንከለኹ ኩሉ ግዜ ደስ ትብለኒ ጥቕስላ ወይ ምስላ፣ ህልኽሲ ንልቢ የዕውሮ። ናይ ብሓቅስ ህልኽሲ ንልቢ የዕውሮ እዩ። ምኽንያቱ ብህልኽ እዮም ዝፍጠሩ እቶም ኣብ ውልቀ ሰባት ዝካየዱ መጥቃዕትታት። ሕጂ ለሚድናዮ ከዓ እቲ ሰብ ከዓ ሞር እሱ ኣቓልብኡ ስሕቦ ስለምንታይ ኣይፈልጥን እየ። እዚ ዳሕራይ ገለ መፅናዕታዊ ዝኾነ ነጥቢ ተሎ ገለ ክትብለኒ ክደሊ እየ። ግን ከስተውዕለሉ ከለኹ እቲ ሰብሲ ሞር ኣብኡ ንቑሕ እዩ። ብጣዕሚ ይከታተል። ዋላ ኣነ ክሪኦ ከለኹ ኣብዚ ቲክቶካት፣ ቲክቶክ ኣይጥቀምን እየ፣ ግን ኣብ ቁርፅራፅ መፂኡ ክሪኦ ከለኹ እቲ ብዙሕ ፖፑላር ዝኾነ ቪድዮታት ሲ ኣዝዮም ወላ ሓደ ውልቀ ሰባት ዝኣትዎ ህልኽ ወይ ዝኣትዎ ነገር ኣብኡ ሞር ኣብኡ ኣቓልቦ ስሕብ እቲ ሰብ። ብፍላይ ግን ኣነ ከም ክሳራ፣ ኣዝዩ ክሳራ ገይረ ዝሪኦ ኣብቶም ገለ ናይ ስነ ጥበብ ሰባት፣ ናይ ፖለቲከኛታት ገለ ዝግበር ውልቃዊ መጥቃዕቲ፣ እዚ በንጻርን ብኣካል ናይቲ ዝጥቃዕን ኮይንካ ክትሪኦ ከለኻ ክሳራ። ምኽንያቱ ሓደ እሱ ኩሉ ግዜ እንታይ ይጨዊ ይመሲልካ? ኣገዳሲ ነገር ይጨዊ እዩ። ማለት ሲ ዘገድስ ነገር እንከሎ፣ ካልእ ዘገድስ ነገር እንከሎስ ኣቓልቦ ናይቲ ሰብ ፈጺሙ ኣብኡ ዝሰሓብ። ሕጂ ኣነ ብዓይኒ ክሳራ ርእዮ እሱ። ኣብ ስነ ጥበባውያን ከዓ እንታይ ኣሎ መሲልካ? ሓደ ስነ ጥበባዊ ዝተሰከሞ ነገር ኣሎ። ብፍላይ ስነ ጥበባዊ ኮይኑ ምስ ወፀ ኣብ ናቱ ካራክተር ዝተሰከሞ ነገር ኣሎ። እሱ ከዓ እቲ ስነ ጥበብ እዩ። ሕጂ ኣብ እስኻ ብስነ ጥበብ እንተ ደኣ ዓቢኻ፣ እቲ ስነ ጥበብ እየ ዝሪኦ ባኻ። ያ? ሕጂ ንዓኻ ኣብ ሓደ መጥቃዕቲ እንተ ደኣ ወሪድካ እሞ፣ እዚ ከዓ ብዙሕ መልክዓት እንተ ደኣ ይቕይር ኣሎ ኣባኻ፣ ኦረዲ እቲ ስነ ጥበብ እውን ይህሰ ኣሎ። ምኽንያቱ ኦረዲ ኣብ ገጽካ ኣሎ እቲ ስነ ጥበብ። ሕጂ ረብሓ የለን። ምኽንያቱ እቲ ባህሊ ንኩሉ ሰብ ብሓደ እዩ ዝብፅሖ። ሕጂ ሲ ባህሊ እንተ ደኣ ኢልካ ሲ፣ እንተ ደኣ ንኣብነት ብሩህ ኣብነት ክኾነና ምእንቲ ተቃዋምን ደጋፍን ንኣብነት ንበል። ኣብ ሓደ ሃገር እዮም ዘለዉ፣ ግን ተቃዋምን ደጋፍን ኣለዉ። ወይ የማን ጸጋም ኣለዉ ንበል። እዞም የማን ጸጋምን እቲ ፖለቲካል ክስታይ ደኣ እዩ ዝፈላልዮም ዘሎ እምበር፣ ኣብ ብዙሕ ነገራት ግን ብሓንሳብ እዮም። ዳትስ ዋይ ኢና ሓቢርና ንዛተ ንብል ኩሉ ግዜ። ካብቲ ዝፈላልየና ዝእክበና ይበዝሕ። ዋላ እውን ምስ ጎረቤት ሃገራት፣ ንኣብነት ምስ ተጋሩ ንኣብነት ንበል፣ ምስ ተጋሩ ዘራኽበና ከዓ ብዙሕ እዩ። ሕጂ ኣብ ትግራይ ባህሊ ተቐቲሉ፣ ኣብ ኤርትራ ባህሊ ተቐቲሉ ይብፅሖ እዩ ነቲ ሰብ። ገለ ብፍላይ ከዓ ኣብ ኤርትራ ሓደ ባህሊ ክጥቃዕ ከሎ ወይ ሓደ ናይ ባህሊ ሰብ ክጥቃዕ ከሎ ንክልቲኡ ብሓደ እዩ ዝብፅሖ። ምክንያቱ እቲ ከዓ ከጥቅዕ እዩ፣ እቲ ከዓ ከጥቅዕ እዩ። ከምኡ እንዳበሉ እቶም ኣርቲስት ግዳይ ዝኾኑ ዘለዉ እዩ ዝመስሎ እቲ ሰብ፣ ግን እቲ ባህሊ እዩ ግዳይ ዝኾን ዘሎ። እወ፣ ኣዝዩ እቲ ዘተሓሳስበካ ዋላ እዩ። ተርኢናዮ ማለት ኣብ ሓቂ ዝተመርኮሰ ነቐፌታ በሎ ካልእ በሎ ክህልው ይኽእል እዩ። ዋላ ክሲ እውን ሰብ ክኽሰስ ይኽእል እዩ። ፀገም የብሉን። ስነ ጥበባዊ ኮይኑ ወይ ፖለቲሽያን ኮይኑ ወይ ኣክቲቪስት ኮይኑ ክኽሰስ ይኽእል እዩ። ክጋገ ክእል ጭብጢ እንድሕር ኣሎ ክጋገ ይኽእል እዩ። እወ፣ of course። በዚ ጎይግኡ ድማ ክኽሰስ ዋላ ክፍረድ ግቡእ እዩ ማለት እዩ። Of course። ካብኡ ሓሊፉ ግን ብዘይ ዝኾነ ጭብጢ፣ ብዘይ ዝኾነ ዝቐርብ ነገር፣ ሓቅነት ዘሎ ዘይብሉ፣ ክሬዲቢሊቲ ዘይብሉ፣ ጥራይ ተሲእካ ካብ መሬት ሎም መዓልቲ ንእከለ ኸጸልሞ ኢልካ ዘሎን ዘየለን ክስታት ኣብ ርእሲኡ መስሪትካ ስኻ ትኸሶ፣ ስኻ ትፈርዶ። ኣበይ? ኣብ ሜድያ። ኣብ ቤት ፍርዲ ኣይኮነን፣ ኣብ እንዳ ፖሊስ ኣይኮነን። ኣብ ሜድያ ትኽሰስ፣ ኣብኡ ትፍረድ። ካብኡ ተበጊስካ ድማኒ ካብኡ ብምብጋስ ሰባት ኣኪብካ ሓደ ቲም ጌርካ ድማኒ ሰብዚ ደስትሮይ ንምግባር ማለት እቲ ኣሳሲኔሽን ዝበሃል ሲ መቕተልቲ እዩ። እቲ ካራክተር ናትካ እዮም ዝቐትሉ። ዊን ድማ ነቲ ሞራል ናትካ ንምቕታል ተባሂሉ ዝግበር። እዚ ኣብ ሓደ ዝተሓፅረ ኣይኮነን። ኣብቶም ፖለቲሽያን ከምኡ ተፈፀመሎም ኣለዉ። ኣክቲቪስት በብመዓልቲ ማለት እዩ። ሕጂ ንዓኻ እውን ሓደ ካብኡ ከምኡ ዝመስል ገጢምካ ነይሩ። ሕጂ እንታይ እዩ ዝመስለኒ ኣነ፣ ኣብኣ ክትዛረብ ኢኻ፣ ግን እቲ ዝመስለኒ ነቲ ሰብ ፐርሰናሊ ስለ ዝጸልኡ ኣይኮነን። ነቲ ተሸኪምዎ ዘሎ ተልእኾ፣ ውን ሒዝዎ ዘሎ መርገጺ፣ ውን ዝኸዶ ዘሎ ዕላማ፣ ውን ዝበጽሖ ዘሎ ዓወታት ንዕኡ ንምግታእ ተባሂሉ እዩ ዝግበር። ኩሉ ሻብ እዚ ጸሊም ካምፔን ዝበሃል ውን ናይ ጸለመ ካምፔን ናይ ጥዕና ኣይኮነን። ብዝኾነ መንገዲ ኣነ ንዓኻ እንድሕር ደኣ ክኸሰካ ኮይነ ጸገም ኣለኒ ምሳኻ ትኺሊ እንዳ ፖሊስ እየ ዝኸይድ ይኸሰካ። ወይን ድማ ጭብጢ ተለኒ እንድሕር ደኣ ወላ ሜድያ እውን ጭብጢ ኣቕሪበ ገለ እየ ዘቕርብ። ኣነ ግን ከም ሓደ ጆርናሊስት ከሳስን ፈራድን ክኸውን መሰል የብለይን። ሕጂ ኣብ ሓንቲ ጉዳይ ኣይኮና ንዛረብ ዘለና። ኢን ጀነራል ግን ከምዚ እዩ ዝረኣይ ወላ እንቶም ፖለቲሽያን ወላ ኣብ ንመንግስቲ ነቲ ስርዓት እቲ ትቃወሞ ስቕ ኢልካ እኮ ኣይትኸሶን ኢኻ። ጭብጥታት ክህልወካ ኣሎ። ንምንታይ ብዙሕ ይወፅእ እዩ። ሕጂ ኣብ ብዙሕ ግዜ ፌክ ኒውስ ንርኢ ኢና። ብዙሕ ፌክ ኒውስ፣ እከለ ሞይቱ፣ እከለ ተቐቲሉ፣ ሓደ እዋን ስብሓት ኤፍሬም ተቐቲሉ፣ በቃ ገለ ኢሎም ብዙሓት ሰባት ተዛሪቦም፣ ሽዑ ጸኒሑ እንታይ እዩ ዝኸውን ሕጂ? ነቲ ተቃዋማይ ዝበሃል ዘሎ ኣካል ወይ ናይ ዜና በሎ ወላ ድላይ ሜድያ ክሬዲቢሊቲ ናቱ ዚሮ እዩ ዝገብሮ ዘሎ። ፕሬዚደንት መይቱ ገለ ሕጂ እዚ እውን ክፋል ናይቲ እንታሽሙ እዩ። መን እዩ ዘዳልዎ? ከመይ እዩ ዝኸይድ? ሜይቢ ካብቲ ካልእ እንታሽሙ ኸውን። ግን ኢሉ ኢሉ መፂኡ እቲ ዘምፅኦ፣ እቲ ዘውድቆ ስምብራት ብጣዕሚ ሕማቕ እዩ። ነቲ ቃልሲ ወላ ነቲ መንገዲ ንኸዶ ወይ ነቲ ጉዕዞ ንጓዓዞ መስለኒ። እዋ፣ ኣገዳስነቱ እንታይ እዩ? ኣነ ኩሉ ግዜ ብኣገዳስነት እየ ዝሪኦ። ኣገዳስነቱ ልዑል ድዩ? እዚ ነገር እዚ ብፅቡቕ ፅልዋ እንታይ እዩ ኣገዳስነቱ እየ ዝብል። ሕጂ ቅድሚ ናብቲ ናተይ ነገራት ምምፃእ፣ ብዓብዩ ዋላ ኣብ ፖለቲሻን ዋላ ኣብ ነገር ኣብ ዝተፈላለዩ ጸለውቲ ሰባት ድግበር ውልቃዊ ካምፔን፣ አዎ። ጸለመ ገሊኦም ኣየገድሱናን እዮም። ገሊኦም ኣየገድሱናን እዮም። ማለት ሲ ከም ኩሉ ሰብ መስራሕ ኣሎ፣ ሕጋዊ መስራሕ ኣሎ። ዝኾነ ዋላ ኣብ ሓዳሩ መጺኻ ትዛረብ ናይ ሓደ ሰብ ሓዳሩ ግን ኣለዎ። ማለት ሲ ሕጂ፣ እስኻ ከም ኦዲየንስ እንተ ደኣ ነብስኻ ርኢኻያ መስራሕ ኣለካ። ሕጊ ኣሎ፣ መንግስቲ ኣለካ፣ ኩሉ ኣለካ። ኣብዚ መስርሕ እዚ ኣለኻ። እቲ ኣርቲስት ከዓ ብውልቁ ዝምልከት ከምኡ ኣለዎ፣ መስርሕ ኣለዎ፣ ሕጊ ኣሎ። እንተ ደኣ ተጋግዩ፣ እንተ ደኣ ገበን ፈጺሙ ሕጊ ኣሎ። ሕጊ ናይ ቤት ፍርዲ ወረቐት ሒዝካ ክትዛረበሉ ገለ ፀገም ኣይኮነን። ብፍላይ ገበን እንተገይሩ ሰብ፣ ድሕሪ ፍርዲ ፀገም ኣይኮነን። ምክንያቱ እቲ ፍርዲ፣ መስርሕ ኣለዎ። ብኩሉ እዩ ዝሓልፍ። ማለት ሲ ኩሉ ስርሑ ፃፊፉ እዩ። ነዚ ሰብ እዚ ገበን እንተ ደኣ ኣለዎ ከም ገበነኛ ዝፈርዶ። ኣነ ኣብ ገዛይ ኮይነ ተኸታቲለ ናይ ሓደ ሰብ ዘረባ ሰሚዐ ዋላ፣ ሓደ ሓደ ግዜ ተዋስኦ እውን ከዳናግረና ክእል እዩ። ዋው። ግን ተዋስኦ እንዲና ክንርኢ ንውዕል ዘለና። ዋው። ግን፣ ናይ ገለ ዘረባታት ሰሚዐ ነዚ ሰብ እዚ ፈርዶ። ሕጂ እንታይ ጌጋ ፍፅም ኣለኹ መሲልካ? ኣብ ሂወተይ፣ ኣብ ናተይ ሂወት፣ ከም ተዓዛባይ። ሕማቕ ልምዲ። ምክንያቱ ሓደ ኣነ ከም ኤርትራዊ ብፍላይ ይዛረብ እንተ ደኣ ኣለኹ፣ ኤርትራውያን መብዛሕትና፣ ሕጊ ስኢና ባህልቲ ኢና። ሕጊ ስኢና እንዳበልና እሞ ንሕና ቀዳሞት ናይ ሕጊ ጠሓስቲ እንተ ደኣ ንኸውን ኣለና፣ እዚ ደይከውን እዩ። እግባአና እዩ ማለት እዩ እቲ ንነብሮ ዘለና ኣብ እቲ ሓደ ወገን። ግን፣ ፍጹም፣ ከምዚ ተባሂሉ ገለ ኢልካ ክሳብ ኣብ ሂወቱ ዝመጽእ ጸገማት ከተምጻሉ እንተ ደኣ ድሕር ዘይትብል ተኮይንካ ከቢድ እዩ። ማሲ፣ ሕጊ ስኢና ክትብል ከዓ በቲ ሓደ ኣየጥዕመልካን እዩ። ብፍላይ ከዓ እቶም ኣብ ጸለመ ዝተዋፈሩ ሰባት ኣዝዮም፣ ፍትሒ ከም ዝሰኣኑ ዝዛረቡ ሰባት እዮም። እዚ ክነሶም ግን፣ ኣዝዩ ከቢድ ገበን ንገብሩ ኣለዉ። ማሲ ሕጂ ኣይርድኦምን እዩ። ሕጂ ኣብዚ ብጻዕዳ ክዛረብ ይኽእል እየ። ሕጂ ኣይርድኦምን እዩ። እዚ ሜድያ ነፃ እዩ። ሜድያ ነፃ እዩ፣ ስቕ ኢልካ ትኸይድ። ሕልሚ እንተ ደኣ ኣለዎም ጽባሕ ብሓደ ክንነብራ ንኽእል ሃገር ኣላ ኢሎም እንተ ደኣ ደኣምኑ ኮይኖም ጽባሕ ንጉ ሕጊ ኣሎ። ማሲ ንሕና፣ ኣነ ሕልሚ ኣለኒ። ኣነ ብጣዕሚ ባህጊ ኣለኒ። ናይ ቀረባ ባህጊ ኣብ ሓንቲ ሕጋዊት ዝኾነት ሃገር ክነብር ናይ ቀረባ ባህጊ እዩ ዘለኒ። ማለት ሲ ዓደይ ተመሊሰ ክነብር እየ ዝምነ። ያ። ሕጂ ነዚ ዝምነ እንተ ደኣ ኮይነ ኣብ ነብሲ ወከፍ ሰብ ገበን እንተ ደኣ ይፍጽም ኣለኹ፣ ጽባሕ ንጎ ብሰላም ክነብር ኣይክእልን እየ። ጽባሕ ንጎ ናተይ፣ ወለዶ፣ ናተይ ደቀይ ከማን ዓብዪ ጸገም እየ፣ ዓጺፈሎም ዝኸይድ ዘለኹ። ዋላ እውን ኣብዚ እንተ ደኣ ሓሊፉ ከቢድ እዩ። ምክንያቱ ሲ እቲ ሃገር ከራኽበካ እዩ። እቲ ሃገር ብሕጊ ዋላ ኣይራኽበካ መግደፎ፣ ግን ብሕብረተሰብ እውን ክትራኸብ ኢኻ። ብቤተሰብ እውን ክትራኸብ ኢኻ። ሕጂ ከመይ ጌርካ ኢኻ፣ ሎሚ፣ ምክንያቱ እቲ ዝበሃል ቀሊል ስለ ዘይኮነ እየ። ያ፣ ያ። ዝተፈላለየ ተመክሮ ክህልወና ክእል ናይ ኣቀባብልኡ። ግን ክሳብ ብሂወት ክትጠፍእ ዘኽእለካ ኣጋጣሚ ኢኻ ትበፅሕ ኣብ ገለገለ እዋን። ማለት ሲ ኩሉ እዩ ዝዝርጋሕ። ኩሉ ድከኣሎም እዮም ዝገብሩ። እስኻ ኣብቲ ናይ መወዳእታ፣ ጥፍኣት ንክትበፅሕ። ሕጂ ከምዚ ዓይነት ስጉምቲ ወሲዶም ከመይ ገይሮም እዞም ሰባት እዚኦም ጽባሕ ንጎ ኣብ ሓደ ቤት ክንነብር ኢና ኢሎም ሓስቡ? ማሲ፣ ኣይኽእልኒ። ምክንያቱ ሕጂ ከምኡ እዩ ዝመስል፣ ነፃ ገለ እዩ ዝመስል፣ ድላይካ ትዛረብ። ኣነ ከፍራሕኒ መዓት እዩ ኣብ ልዕሊ ዝኾነ ሰብ ገበን ንኸይገብር። ኣብቲ፣ ናተይ፣ ክመጽእ እንተ ደኣ ኮይነ፣ ካብቲ፣ ቅድሚ ኣብ ናተይ ምምጻእ ገለ ክትብሎ፣ እንተ ኽኢልካ ብዛዕባ ብፍላይ እቲ ስለምንታይ እዩ ኣብ፣ ድኾነ ጸለውቲ ሰባት ሲ፣ ሞር ኣቓልብኡ ዝሰሓብ እቲ ሰብ ኣብኡ ገለ ክትብል ትኽእል ተኮይንካ እሱ ብመሰረቱ እቲ ፌመስ ዝበሃል ዊን፣ እቲ ኢንፍሉዌንሰር ዝበሃል ሰብ ጸላዊ ስለ ዝኾነ እዩ። ማለት፣ ሰብሲ ብኡ፣ ሰብ ፈሎ ስለ ዝገብሮ፣ ስለ ዝከታተሎ፣ ፈትዩ ድዩ፣ ተገዲሱ ድዩ፣ ጸሊኡ ድዩ፣ ብዝኾነ መንገዲ ሰብ ይከታተለካ እዩ። ሰብ ብዙሕ ዝከታተለካ እንድሕር ኮይኑ፣ ካብ ስርዓት ጀሚርካ ክሳብ ውልቀ ሰባት ኣባኻ ዘለዎም ኣራእያ ኩሉ ሻብ ኖርማል ኣራእያ ኣይከውንን እዩ። ከምዚ ናይ ክልተ ውልቀ ሰባት ኣራእያ ኣይከውንን እዩ። እንድሕር ደኣ ጸላዊ ኮንካ፣ እንድሕር ደኣ ፌመስ ኮንካ፣ እንድሕር ደኣ ንዓኻ ፈሎው ዝገብሩ ሰባት ብዙሓት ኣለዉ ኮይኖም፣ ኣነ ከም ስርዓት ወይ ንፈርሓካ እየ፣ ወይ ድማኒ ከም ሓደ፣ ናይ ዲክታተርሺፕ ስርዓት እየ ዝብል ዘለኹ። ወይን ድማ ከመይ ገይረ ደስትሮይ ክገብረካ እየ ዝፍትን። እስኻ እቲ ጽልዋ ናትካ ከም ዝቕንስ ክሳብ መጨረሻ። ንምንታይ እስኻ ትብላ ቃል ንዓይ ብዙሕ ክትጎድኣኒ ስለ ትኽእል ማለት እዩ። እስኻ ትፃወቶ ሩል ብጣዕሚ ክጎድኣኒ ስለ ዝኽእል። ከምኡ እውን እቶም ውልቀ ሰባት እውን ከምኡ እዮም ዝገብሩ። ውልቀ ሰብ ኮይኑ ወላ ዓርክኻ ኹን፣ ሓውኻ ኹን፣ ጎረቤትካ ኹን፣ እስኻ ንሱ ናብ ሓደ ደረጃ የለኹምን ኣብ ሰዓት እዚ። እስኻ ንዝኾነ ምኽንያት ካልእ መንገዲ ሒዝካ ጸላዊ ኾንካ። ሶ እቲ ሪሌሽን ኖርማል ሪሌሽን ኣይከውንን እዩ። እንታይ እዩ ዝብል ሰብ እዚ ካባይ ፓወር ካባይ ንላዕሊ ኣለዎ። ፓወር ስለ ዘለዎ ድማ ኣነ ነዛ ፓወር እዚኣ ተጠቂሙ ዝኾነ ነገር ክገብር ኣይደልዮን እየ። ወይ ምሳይ ተጸጊዑ ተመሳሲሉ ክኸይድ ኣለዎ፣ ወይ ድማ I will destroy him ከም ዝብል ኣተሓሳስባ ኣሎ። መብዛሕትኦም እቶም ከምዚ ዝሓስቡ ብል እዚ ዝጠቐስናዮ ፈላስፋ ማለት እዩ፣ ወይ ስኮላር። ብጣዕሚ ነፍሶም ዝፈትዉ ናርሲስት ዝኾኑ ሰባት እዮም። ከምኡ ዝርእዩኻ፣ እዚ ከመይ ገይሩ ካባይ ይሕሹ፣ እዚ ከመይ ገይሩ፣ ፕላስ እቲ ፖለቲካል መርገፂ እውን ክህሉ ይኽእል፣ ብኻልእ እውን ምኽንያት እውን ክህሉ ይኽእል። ግን እቲ ቀንዲ እቶም ነፍሶም ዝፈትዉ ስሱዓት ሰባት፣ ካብኦም ሰብ ክሓይሽ ዘይደልዩ፣ ጸገማት ናይ ኮምፕሌክሲቲ ዘለዎም ኣብ ውሽጦም፣ እሶም እዮም ተኣኪቦም ኩሉ ሻብ እቲ ናይ ካራክተር ታሽሙ ዝገብሩ። ስለዚ ንምንታይ እዩ ዝብል እዩ እዚ። እቲ ንምንታይ እዩ ማለት፣ ንምንታይ እዩ እቲ ጸላዊ ሰብ ኣብ ኩሉ ሻብ ኣብ ቅድሚት ዝመጽእ? ንምንታይ ኣብዚ ቅድሚ፣ ንምንታይ እሱ ታርጌት ዝግበር? ገለ ንዝብል እዩ። እታ ካልኣይቲ መላእ እያ እሞ ተመሊስና ንዛረበላ። ያ፣ ኣብቲ ውልቀይ ብዙሕ ክዛረበሉ ይደልን እንዴ። ምኽንያቱ ኣነሲ ብዝተፈለየ ተመክሮ እየ ዝሪኦ። ኦፍ ኮርስ፣ ነቲ ኣብ ዓይኒ እቲ ሰብ ኣዝዩ ጎዳኢ ተራእዩ ክኸውን ይኽእል እዩ። ብፍላይ ብኣይ ዝሓስቡ ሰባት። ኣጋጣሚ ኣነ ግን ኣብቲ ውሽጢ ኣትየ ነይረ። ማለትሲ ናበይ ገጹ ይመጽእ ከም ዘሎ እቲ ኩነታተይ ተረዲእኒ እዩ። ምኽንያቱ ኣብቲ ኣቐዲምና ተዛሪብናሉ ነርና፣ ኣብቲ ማሕበር ብዙሕ ፈተነታት ተፈቲኑ እዩ፣ ከምኡ ነገራት ከምዚ ንምጽላም። ገሊኡ ባዕለይ ዘምጻኽዎ ባንዴራ ከም ዝደርበኽዎ ገይሮም ከቕርብዎ ፍቱን ነይሮም። ካብቲ ማሕበር እዩ ተበጊሱ፣ ካብ ገለ ስነ ጥበባውያን እዩ ተበጊሱ። እቲ ድሒሩ ዝመጸ ኸኣ እንታይ እዩ ክመጽእ ደኣ እየ ዘይፈለጥክዎ እምበር፣ እንታይ ይግበር ከም ዘሎ ተረዲእኒ እዩ። ሓደ ንዓይ ሳርፕራይዝ ዝገበረኒ ነገር እንተሎ፣ ድሒሩ ሲ ብዙሓት ኣክቲቪስቲ፣ ብዙሓት ፖለቲሻን ገለ ተሳቲፎም እቲ ነገር። ብዘይካ እቶም ዩቲዩበርስ ግደፎም። ዩቲዩበርስ ንረብሖኦም ኢሎም ገለ ዋላ ክሳተፍዎ ሳንቲም ክእሉ እዮም። ንምእካብ እዩ እሱ። እዎ፣ ወላ ሓደ ኣይኮነን። እሶም ሲ ወላ ሓደ ከምዚ ናይ የተሓሳስባ ኣንጻረይ ከ ኣይኮኑን። ማሲ ከም ድምር ኣይርእዮም እዮም ዘይቀልዓለም። ምኽንያቱ ሲ ኣብ ካልእ ጉዳይ ዝተሳተፉ እዮም እሶም። ሓደ ሓደ ግን ከም ኣክቲቪስቲ፣ ከም ፖለቲሻን፣ ከም ናይ ማሕበር ናይ ገበርቲ ሰናይ ሰራሕተኛ ገለ ዝፈልጦም ሰባት ናይ ብማዕዶ ሂውማን ራይት ዝብሉ ገለ? ናይ ሂውማን ራይት ዝብሉ ብማዕዶ ዝፈልጦም ሰባት ሲ ኣብቲ ጉዳይ ተሳቲፎም ርኤ። ሕጂ ሓደ ሓደ ቀዳማይ ኣብቲ እንታይ እየ ገይረ ኣነ? እዚ ኩሉ ጠመተስ እንታይ እዩ? ማሳ ኣነ ስነ ጥበባዊ እየ። ከም ዝኾነ ደራፋይ እየ። እንታይ እዩ ዝምፅዎም? ገለ ዝብል መጀመርያስ ኣቢልኒ። ግን ኦፍ ኮርስ እታ ገለ ትደጋገም ነገር ዘይፈትዋ ነገር ኣላ። እታ ኤርትራዊ እየ። ምኽንያቱ ኣብቲ ዝሓለፈ ዝበልናዮ ምስ ካልእ ነገራት ኣፀጋጊዖም ስለ ዝርእይዋ። ግን እቶም ከም ገበርቲ ሰናይ ሰራሕተኛ ገለ ዝፍለጡ ሲ ድብልዎ ዝነበሩ፣ ዝገልፅዎ ዝነበሩ ነገራት ወይ ከዓ ሒዞሞ ዝነበሩ ኩርናዕ ሽዑ ብጣዕሚ ሓዚነ። ብዛዕባ ነብሰይ ክሓስብ ዝግብኣኒ ሲ ብዛዕባኦም ብጣዕሚ ሓዚነ። ምኽንያቱ ኦይ፣ እዚ ህዝብስ እንታይ ወሪድዎ ወደይ? እዚኦም ሲ ክንዲ ምንታይ የዳናግርዎ ኣለዉ ማለት እዩ። ምኽንያቱ ብፍላይ ሓንቲ ሰበይቲ ኣላ ኣብ ዓዲ እንግሊዝ፣ ብዙሕ ከም ኣክቲቭ ምዃና ኣብቲ ናይ ተሓላቒት ናይ መንእሰያት ኮይና ገለሲ ትዛረብ እያ። ኣነ ቁም ነገር ትገብር ዘላ እዩ ዝመስለኒ ነይሩ። ግን ሽዑ ዝበለቶ ክስታይ ክሪኣ ከለኹ ሲ ብጣዕሚ ሰንቢደ። መጀመርያ እዚኣ ናይ ሂማን ራይት ዝበሃል ሲ መሰል ሰብ እዩ፣ መሰል ሰብ ዘኽብር እዩ። ዝተጎድአ ሰብ ዘድሕን እዩ። ሕጂ ቀዳማይ ኣብዚ እንታይ እዩ ክመፅእ ነይርዎ? ከም በለጭ ክብል ዝግብኦ ሲ፣ ሕጊ ይጠሓስ ኣሎ። ኖ፣ ፍፁም፣ ፍፁም ወላ ሓደ ሞት ሰጊረ እየ መፅእ ኣነ። እቲ ዝኸፍአ ህይወት ርእየ መፅአ። ሕጂ እዚ ናይ ሰብ ጸለመ ገለ ወላ ሓደ ይገብረንን እዩ። ኣጋጣሚ ከዓ፣ ከምቲ ዝብለካ ኣነ ነብሰይ ከኣሊ ጸኒሐ ኣጋጣሚ ከዓ እግዚኣብሔር ሂብኒ። ማለት ሲ ኣእምሮይ ከመይ ኣላ ኣብ ዝርእየሉ ኣጋጣሚ ጸኒሐ። ብኡ ከዓ እቲ ግዜ ከዓ እንተ ደኣ ዘኪርካዮ፣ ኦይ፣ እዚ ናይ ሓባር ጉዕዞ ብላሽ እዩ ኢልና ሲ ዝወፀና ኣብ ወፂናስ ኣብ ኣዝዩ ዓብዪ ሕልሚ ዝነበርናሉ ኣጋጣሚ እዩ። ኣነ ኣብቲ ብዙሕ ተኸታታሊ ነበርኩን፣ ኣምላኽ ምስክረይ። ምክንያቱ ኣብቲ ግዜ እቲ እንታይ ኢና ንገብር ነርና? ብዛዕባ እዚ ዘሳለጥናዮ ፕሮጀክት ምስ ኣፍሪካ ዩሮ ኮይና ብዛዕባ ገና ኣይተዛረብናሉን ኣለና፣ ክንዛረብ ብዛዕባ ኮፒራይትን ዕዳጋን ገለ ብኡ ቢለ እውን ኣብቲ ግዜ እቲ እዩ። ከዓ ብዛዕባ ናይ ሳይኮሎጂ ሳፖርት ክስታይ፣ እወ፣ ገለ ኦርጋናይዜሽን ክንፈጥር ንፍትነሉ ዝነበርና ገለ ኣጋጣሚ እዩ። ሽዑ ብዙሕ ኣይከታተሎን እየ ነይረ። ያ፣ ግን እቲ ይዝክርዎ ሽዑ ክድውለልካ ኣነ፣ ከምኡ ኢሎም ግን ክከታተሎ የለኹን ኢልካ ኣብ ደገ ረኺበካ ኣብ ኮንሰርት ዲኻ ገለ ኬድካ ነርካ ሽዑ መዓልቲ ወላ እቲ ጸለመ ዝጀመረሉ ግዜ ኮፍ ኢልካ ከማንስ ኣይተኸታተልካዮን። እታ መዓልቲ እቲኣ፣ እታ መዓልቲ እቲኣ ሲ ሜይቢ ምስ እዚ ኣቦ ኣቢቺ ዝተራኸብናሉ ከይኮነት ኣይተርፍንያ። ምክንያቱ ድሕሪ ኮንሰርት ከማንሲ ኣብ ገለ ቦታ መፂና ገለ ኣብ ኣዝየ ቢዚ ነይረ ሽዑ። እንታይ እዩ ዘሕስበኒ ነይሩ መሲልካ? ሕጊ ቅተል ነይሩ። ሕጊ ሲ ዋ፣ እቲ ንሕጊ ዝኹስኩሳ፣ ዝሕብሕባ ገለ ትብሎ ሰብሲ ባዕሉ ክቕንጥሳ ክትሪኦ ከለኻ። ምክንያቱ ሕጊ ዝቕተል ነይሩ፣ ፍፁም ኣይኮነን። ፍፁም ከምዚ ገይሩ፣ ከምቲ ገይሩ ተባሂሉ ዋላ ክሳብ ብገደል ዝፀድፍ ድፍኣዮ። ሓደ ሰብ እዩ ይፅደፍ። ግን እንታይ እዩ ዝመሃር ዘሎ እቲ ሕብረተሰብ? ብዘይ ዝኾነ ጭብጢ፣ ብዘይ ዝኾነ ነገር። እዚ እቶም ብፍላይ እቶም ኣክቲቪስት፣ ኣነ እንታይ ተፀበ? እቶም ኣክቲቪስት፣ ዋ፣ ኮኔክሽን የብሎም እንዲ? እንታይ ድዮም ዝሰርሑ? ኣፍልጦ የብሎም እንዲ? ትካል የብሎም እንድዩ? ናብ ሕጊ ዘየቕርቡኒ? እዚ ኩሉ ደቂ ኣንስትዮ ኣዋሲኦም ድበኽያ ኣምፂኦም፣ ኣነሲ ኣብ እስራኤል እታ ተስራሓና ክልተ ግዜ ዝሰራሕ ኩላ ሓንቲ ሰብ እያ። ትማሊ ከማን ተዛሪብና። ኣይፈልጥን እየ ብዙሕ ሰብ ካልእ። እቶም ኣብኡ ዝረኸብኮም መታዓቢቲ ገለ ከማን ብዙሕ ኣይንራኸብን ኢና። ዝኾነ ኮይኑ ግን መዓት ድበኽያን ብላን ገለ እዮም ኣምፂኦም። ሕጂ እዚ ነገር እዚ እመን እንተ ደኣ ተኻኢሉ፣ እቲ ህዝቢ ኦኬ ይዳናገር። እዘን ሰባት ግን፣ ብፍላይ እዛ ሰበይቲ ኣብ ዓዲ እንግሊዝ ዘላሲ ትካል ዘለዋ እዩ ዝመስለን ነይሩ። ካልኦት ከዓ ብዙሓት ኣለዉ። ኣነ ሽሞም ኣይዝክሮን እየ፣ ግን ብዙሓት እየ እቶም ርእየ። ኣክቲቪስት ዋላ ኣብ ናይ ሽወደን፣ ሂማን ራይት፣ ያ፣ ኣብ ሽወደን እውን ምስቲ መንእሰይ ከም ተዳናገፅቲ ገለ ዝበሃሉ ሰባት እውን ኣቢሎም ተሳቲፎም ነይሮም ኣብቲ ጉዳይ። ገሊኦም ካብ ፈለማ ኣብ ምምዕባል እቲ ጉዳይ እዮም ዝሳተፉ ነይሮም። እዚኦም ተኣኪቦም ዓቕሚ ይብሎምን ኣብ ሕጊ ከብፅሑኒ? እዚ ኩሉ ጭብጥታት ኣሎ እንዳበሉ፣ እዚ ኩሉ ከእምኖም ዝኽእል ነገራት ርኢና እንዳበሉ ደየብፅሑኒ ናብ ሕጊ። ሕጂ ንዓይ ኣይኮኑን ቀቲሎምኒ፣ ነቲ ሕጊ እዮም ቀቲሎሞ። እዚ ብጣዕሚ ሳርፕራይዝ ዝገበረኒ ነገር ነይሩ። ኣክቹዋሊ ኣነ ከም ዝመስለኒ፣ ከብፅሑኻ ስለ ዘይከኣሉ ይኮነን ወይ ናብ ሕጊ ከቕርቡኻ ስለ ዘይከኣሉ ይኮነን፣ ኣይነበሮምን። ዋላ ሓንቲ ወላ እቲ ጭብጢ ዝበሃል ጭብጢ ይነበረን። ኣነ ሽዑ እውን ኣብ ሓደ ኣጋጣሚ ተዛሪበ ነይረ። ኩሉስ ይፈልጥ እዩ ፀለመ ምዃኑ። እቲ ኖርማል ሰብ፣ ተራ ሰብ ግደፎ፣ እቲ ተኸታታሊ ክታለል ይኽእል እዩ። ስለ እዚኦም ኩሎም እንታይ ክገብሩ እከቡ፣ ገለ ሒዞም ኣለዉ ማለት እዩ። ገለ ገለ ብፍላይ ተዋስኦታት፣ ብዙሕ ተዋስኦ ነይሩ ገለ መለ። እሱ ኣብ ግምት እቲኻ ምስቲ ዝነበረ ሙድ ገለ መለ፣ ተራ ሰብ ክታለል ይኽእል። እቶም ቀንዲ ግን ተዋሳእቲ፣ ኢንክሉዲንግ ዘን እዛ ትብላ ዘለኻ፣ ስማ ክትጠቕሳ ኣይደለኻን ግን ኣነ ኣይ ቲንክ ፈልጣ እየ። እዚኦም ግን ፈልጡ እዮም። ሓደ መንገዲ እዮም ዝኸዱ ዘለዉ። ኣነ ሕጂ ከም ዝሪኦ ዘለኹ እሞ ንስኻ እቲ ዘሕዘነካ ወይ ዘበለካ እቶም ኣክቲቪስትስ ናይ ሂማን ራይት ዝበሃሉስ ኣብ ከምዚ ክዋስኡ ክትሪኦም ከለኻስ ኣብ ካልእ እውን ክትኣምኖም ከም ዘይትኽእል ስለ ዝገበረካ ኢኻ ትዛረብ ዘለኻ እምበር ንታሪኾም ዋላ ኸ። ኤግዛክትሊ። እምበር ናይቲ ዩቱበራት ገለ መለ እቲ ናይ ቀደም ሓሊፍናዮስ ገንፂልናዮ። እሱ ብዘይቀለ ዓለም ናይ ካልእ ዓለም እዩ። ማለትሲ፣ ሕጂ ትዕቢት ከይመስል እንተበልክዎ ግን ኣብኡ ዋጋ የብለይን። ዋጋ ኣይርእዮን እየ። ስቲል ዋላ እኮ ኣርቲስት እኮ ተሳቲፎም እዮም እቲ ጉዳይ። ኣርቲስት እንዲዮም እቲ ድራማ ዝሃንደስዎ እውን፣ ዝሃንደስሎም እውን ኣርቲስት እዮም እኮ። ኩሉ ፈልጥ እየ። ግን ድማ እቲ ከምቲ ኩላትና ንፈልጦ፣ ሜይቢ እቲ ሰብ ኣይፈልጦ ንኸውን፣ ኣነ ንስኻ ንፈልጦ፣ ካልኦት ምሳና ዝነበሩ ማሕበር ዝፈልጥዎ እዮም። መን ከም ተዋስእ እዚ ምውሳእ እዚ፣ እዚ ቲያትር እዚ ድማ ኣብ ውሽጢ እቲ ማሕበር ከም ዝጀመረ እዩ። መዓስ ከም ዝጀመረ ኣመፃፅኡ ቁርብታ ናይ ማሕበር ኣልዒልናላ ዝነበርና ፓርት ቁርብ ተብርህ ትኸውን። ኣብዚ ተመርኪስና ኣይተዛረብናን። ግን ተዋስኦ ሲ ኣብ ማሕበር ስነ ጥበበኛታት ኤርትራውያን ከም ዝጀመረ ኣብ 2020፣ ኣስታት 2020 ኣቢሉ ጀሚሩ ነይሩ። ኦልሬዲ እቲ ኣታክ ምግባር ካብኡ እዩ ጀሚሩ። እቲ ናይ ምፍልላይ ርእይቶ ምፍልላይ ከም ፀገም ጌርካ ምውሳድ፣ ምስ ዕላማ፣ ብዕላማ ፀገም ኣለና ምሳኻ ምባል፣ ኤርትራውነት ኢልካ ምኽሳስ ገለ እዚ ኣብኡ እዩ ጀሚሩ ነይሩ። እንታይ ድዩ? እቲ ኣርቲስት፣ እቶም ኣርቲስት ኣብኡ ዝነበሩ ኣርባዕተ ሓሙሽተ ካብቲ ሓደ ውድብ እንዲዮም መፂኦም። ኣብ እስራኤል ኮይኖም ንዓይ ኣይፈልጡን እዮም፣ ህይወተይ ኣይፈልጥዎን እዮም። ዘራኽቡን የብልናን ብዞም ሰባት እዚኦም እኮ። ግን ንምንታይ ካብ ከምዚ ዓይነት ውድብ ኣብ ሓደ ብዛዕባ ፍፁም ዝምስክሩ ዝመፁ? ተመሳሳሊ ኢንተረስት እዩ ነይርዎም። ኣብ ሓደ ኩርናዕ እዮም ነይሮም። ግን ነዚ ዝሃንደሰሎም ቀስ ኢሎም ዋጋ ዝኸፍልሉ ኣጋጣሚ ክህሉ እዩ። ግን ካልኦት እውን ነይሮም እዮም። እቲ ካብቶም ምሳና ዝነበሩ እዮም ነቲ ጉዳይ ጀሚሮሞ። ግን እዚ ወላ ሓደ ኣይኮነን። ኣነ ዋላ ኣብ ውልቀይ ምስክርነት እውን ከም ብሓቂ ሓይሽ ንምድፋር ኣይኮነን፣ ግን ምስክርነት እውን ኣይሃቡን ወላ ሓንቲ። ኣነ እከለ ደዊለይሲ ከምዚ ኣሎ ኢልኒ ነይሩ። ኦኬ፣ ሕራይ እሞ ሕጂ ኸ እንታይ እሞ እንታይ ክትገብር መፂኻ ተልካዮስ እንታይ ይብለካ? እንታይ ክትምስክር መፂኻ? ርዱእ እንድዩ እቲ፣ እሱ ፀገም ኣይኮነን። ዋላ ንዓይሲ ደሓን የጥቅዑኒ። ፀገም ኣይኮነን። ዋላ ሕጂ እውን እኮ ከምኡ ተገይሩ ተባሂሉ ዋላ ሰብ ይነፅልካ እንዶ። እሱ እንድዩ እቲ ባህጊ ነይሩ። ክትንፀል እሞ በቃ ዋጋ ዘይብልካ ክትከውን፣ ቃልካ ንኸይስማዕ። ማለት ሲ ኣሳሲኔሽን፣ ናይ ሞራል ኣሳሲኔሽን እዩ። እወ፣ ግን ደሓን ኣብ ልዕሊ ፍፁም ተፈፂሙ ይጥፋእ ፍፁም። እቲ ትቃለሰሉ ዘለኻ ኣርእስቲ ኸ ሕጊ እንዲኻ ትቃለስ ዘለኻ። ኣብዚ እኮ ክንመሃሮ ኣለና። ክንመሃሮ ክንጅምሮ እኮ እዩ ዘለና እቲ ናይ ቃልስና ቁም ነገር። ኣነ እዚ እዩ ዘሕዝነኒ። ሕጂ እውን በቲ ሓደ እቲ ለቢስካዮ ዘለኻ እስኻ እንተ ደኣ ኣርቲስት ኮይንካ፣ ናይ ባህሊ ሰብ እንተ ደኣ ኮይንካ፣ ለቢስካዮ ዘለኻ ባህሊ እዩ። ያ፣ ስለዚ ንዓኻ ክትቀዓካ ከለኹ ነቲ ባህሊ እውን ምሳኻ ገይረ የጥቅዖ ኣለኹ። እንተኾነ ብመሰረቱስ ውልቃዊ ባእሲ የብሎምን ምሳኻ። እቲ ባእሲ በረኣያ እዩ ነይሩ። ቀንዲ ናይ ኣረኣእያ እዩ። እስኻ ሒዝካዮ ዘለኻ መርገፂ ወይ ተልእኾ፣ ስፔሻሊ ኣብዚ ኣብ ኣነ ኤርትራዊ እየ ምባል ወይ ኤርትራውነት ይኣምን እየ ወይ ክብርታት ናይ ኤርትራውነት ዝብል ካብታ ደርፊ ዝደረፍኩማ ጀሚራ እያ እታ ጉዳይ ብጣዕሚ ኤርትራውነት ትብል ደርፊ ብውልቂ ኣብ ብዙሕ ነገራት ፀገም ነይሩ እንድዩ። ብውልቂ ዋላ ኣንፃር ረብሓታቶም ንኸይድ ነርና ኢና። ኣዝዩ ብዝተጋነነ መልክዕ ኣንፃር ረብሓታቶም ንኸይድ ነርና ኢና። ዳሕራይ ከዓ ኣረኖ እንታይ ተፈጢሩ፣ ነቶም ክልተ ጫፋት ከዓ ዘራኸብ ኣጋጣሚ ተፈጢሩ። መፂኡ፣ exactly። ክልተ ጫፋት እዮም ብሓንሳብ ሓቢሮም ሽዑ ኣንፃርና ጠጠው ኢሎም። ብጣዕሚ ዝረሓቁ ሊፍት ኤን ራይት ክትብሎም ትኽእል። እንተ ደኣ ኣብ ማእኸል ነርና ንሕና ሲ በዚ ክሳብ ምጥፋእ መሬት፣ በዚ ከዓ ክሳብ ምጥፋእ መሬት መሬት እዩ። ተፈላለዮም ዝነበሩ እዮም። ከምዚ ደራኽቦም ረብሓ ስለ ዝነበረ እሱ ደሓን። I think ሓደ ክንፈ ናይ ረብሓ ክንፈ እዩ፣ 100 ካብ 100። እቲ ካልኣይ ድማ ናይ ፀገም ምስቲ እስኻ ሒዝካዮ ዝነበርካ ተልእኮ ወይ ሒዝካዮ ዝነበርካ ሓሳብ ወይ ዘለኻ ምስኡ ዝገራጨው እዩ። ስለዚ ክልቲኦም ኣብ ሓደ ፀላኢ ረኺቦም ማለት እዩ። ኣብኡ ታሽምኦም ዕላማ ገይሮም ሰሪሖም ማለት እዩ። ሕጂ እዚ ጉዳይ እዚ ነቲ ውልቃዊ ንዓኻ ዘጋጠመካ ኣይኮን፣ ከም ተመክሮ ኣብ ዝሓለፈ እውን ተመክሮ ናትካ ኣብ ጉዕዞ ናይ ሲናይ፣ ናይ፣ ሶሪ፣ ናይ ሊብያን ናይ ባሕርን ወሲድና ነርና። ሕጂ ድማ ከምኡ ነናትና ተመክሮ ንክነብል ኢልና ኢና እምበር እሱ ይኮነን እቲ ቀንዲ ኣርእስትና። መሊስና ተመሊስና ኣብታ እታ ጉዳይ እንታይ እያ? ኩሉ ሻብ ኣብ ኩሉ ኩነታትና ማለት ብፍላይ ኣብቲ ናይ ፖለቲካ፣ ናይ ሜድያ ዝነጥፉ ሰባት ኩሉ ሻብ ብሰባት ንምራሕ ኮና፣ ብሰባት ንምራሕ፣ ንሰባት ነጥቅዕ፣ ፅልእና ምስ ሰባት ይኸውን። ኩሉ ሻብ ሓሳብ የለን፣ መደብ የለን፣ ዝወፀ ፕላን የለን። ሶ ኩሉ ሻብ እቲ መጥቃዕቲ ክመፅእ ከሎ ናብ ውልቀ ሰባት እዩ፣ ፐርሰናል እዩ ዝመፅእ፣ ፐርሰናል ኣታክ እዩ። ሕጂ ረኣዩ፣ እዚ ኩሉ ሜድያ ናትና ኣንደር ኮቴሽን፣ ኣነ ሜድያ ክብል ከለኹ ብጣዕሚ እየ ዝጥንቀቕ። እንታይ፣ ዝኾነ ላይፍ ኣብ ፌስቡክ ዝወፅእ ወይ ናብ ዩቱብ ዝወፅእ ናይ ብሓቂ ክሬዲቢሊቲ ዘለዎ ሜድያ ኢለ ይሓስቦን እዩ። ይሓፍር እየ ከማን። ገሊኦም ኣነ ጆርናሊስት እየ ኢሎም ክዛረቡ ከለዉ ብጣዕሚ እዩ ዘሕፍረኒ። ንምንታይ፣ ሞያ ናተይ ተምሃርክዎ ዝሰራሕኩሉ፣ 20 ዓመት ዝሰራሕኩሉ እዩ። ሶ ብጣዕሚ ዘሕዝነኒ። ግን ኣብኡ ተሪኢኻዮ ካብ ፌስቡክ ናብ ዩቱብ ናብ ቲክቶክ ካልእ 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 ዘሎ ኩሉ ክትሪኦ ከለኻ እንታይ እዩ? ሙሉእ መዓልቲ መጥቃዕቲ ናብ ውልቀ ሰባት ጥራይ እዩ። እወ፣ ቆይቂ። ቆይቂ ፀርፊ ንውልቀ ሰባት እዩ። ሕጂ ንሓሳብ ኣይኮነን። That's why ኣነ ዋላ እዚ ፖድካስት ካብ ንጅምር ክሳብ ሎሚ ክንደይ ጌርና ኣለና፣ ሽም ኣልዒልና ኣይንፈልጥን ኢና። ሽም ሓደ ሰብ እውን ኣልዒልና ኣይንፈልጥ ኢና። ሓሳብ እዩ እቲ ኣገዳሲ። እቲ ዝቐርብ ዘሎ ሓሳብ ክንቃለሶ ወይ ኣታክ ክንገብሮ መሰል ኣለና። ብሓሳብ፣ ሓሳብን ሓሳብ። ንውልቀ ሰብ ግን ኣታክ ምግባር ክፋል ናይቲ ፀለመ እዩ። እሱ እዩ ድማ እቲ ኣርእስቲ ዝብሎ ዝነበርኩ ናይ ካራክተር ኣሳሲኔሽን ዝተባህለ እሱ እዩ። እዚ ድማ ዘሎ እዩ። ኣብ ተመሊስና ሰርች እንድሕር ጌርና ክንደይ ፈላስፋታት ብዛዕባኡ ተዛረቡ እዮም። እቲ ቀንዲ ዕላማ ናቱ ድማ ነዚ ሰብ እዚ ካባይ ዝተፈልየ ሓሳብ ዘለዎ ወይ ኣረኣእያ ወይ ኣካይዳ ዘለዎ ደስትሮይ ክገብሮ ኣለኒ፣ ሞራሊ ከጥፍኦ ኣለኒ፣ በቃ ካብ እዛ ገፅ መሬት ከልግሶ ኣለኒ። ብምንታይ? ብሓሶት፣ ብክሲ፣ ብምክፋእ፣ ብምፅላም፣ ብካልእ ብካልእ። ዝኾነ ይኹን ኣርቲስት ኹን፣ ጆርናሊስት ኹን፣ ፖለቲሻን ኹን ካልእ ካልእ። ሕጂ እዚ ጉዳይ እዚ ኣብቲ ናትና ክንሪኦ ከለና ብጣዕሚ እንዳተጋነነ መፂኡ፣ እንዳበዝሐ መፂኡ። ምስቲ ሓሳብ ዘይምህላው፣ ምስቲ ኣይዲዮሎጂ፣ ፍሉጥ ኣይዲዮሎጂ ዘይምህላው፣ ምስቲ ናይ ሓሳብ ኮምፒቲሽን ዘይምህላው፣ ኩሉ ሻብ ኢልና ኢልና ናብቲ ፐርሰናል ኣታክ ኢና ንመፅእ። ሕጂ እዚ ከመይ ይኸውን ኣይፈልጥን። እንታይ ትውስኽ ትደሊ ፋጨ? እቲ ክንጥንቀቐሉ ዘለና ኣብዚ ደጋጊምናዮ ኣለና እምበር ሕጊ እያ። ኣብዚ ክንጥንቀቐሉ ዘለና ባህሊ እዩ። ዋላ እውን ዕማም ሓደ ሓደ እዋን ሲ ናይ ሓደ ዋላ ዘይምልከተካ ረብሓ እውን ክትሕልዎ ትደሊ ኢኻ። ምኽንያቱ ረብሓ ተኮይኑ ኣብ ከባቢኻ ፅቡቕ ነገር እንተሎ ንስኻ ተፀላዊ ኢኻ። ያ፣ ሕጂ ኣብ ህልኽ ኣቲና እንገብሮም ነገራት እዚኦም ኣብ ህልኽ ኣቲና እንዲና ንገብሮም፣ ፀለመ ዶ ገለ ገለ። ሕጂ ፀለመ ንብሎ ዘለና ነየና እዩ? ነቲ ሕጊ ዘይለበሰ ኣርእስቲ። ኩስቶ ኢልካ ትዛረብ፣ ብዘይ ንሱ ከዓ ብዘይካ እቲ ፀለመ ከዓ ስቕ ኢልካ ኣብ ውልቃዊ ህይወት ናይ ሰብ ምውዓል ከ ኣሎ። ደይምልከቱና። ሕጂ ሲ እንተ ደኣ ብሚዛን ርኢናዮ ኣብቲ ሶሻል ሜድያ ዝኸይድ ዘሎ ብሚዛን እንተ ደኣ ርኢናዮ እቶም ሞር ኣቓልቦ ዝስሕቡ ዘለዉ፣ እቶም ሞር ግዜና ነጥፍኣሎም ዘለና ኣብ ዘይረብሑ ነገራት እዮም። ሓንቲ ቲክቶከር መፅያ ክስቶ ሰብኣይ እዩ ገለ ኢላ ትባእስ ምስ ሓንቲ ጓል። ሽዑ በቃ ነዚ ሆ ንብል። ነባልዖ ነዚ። ሓደ መፂኡ በቃ ኣዝዩ ውድቀቱ እንተ ደኣ ገሊፅልካ ሲ በቃ ሆ ትብል። ነዛረብ ኸውን። እወ። ማለት ሲ፣ I don't know፣ ከምዚ ኣብዚ ክንሓስብ ኣለና። ነቲ ብፍላይ ነቲ መጻኢ ዕድላትና ወይ ከዓ ነቲ ሒዝናዮ ዘለና ኣዚና ንቃለሰሉ ነገር ኣብኡ ኣተኩረና ክንገብር ኣለና። ብፍላይ ከዓ ኣብ ህልኽ ኣቲና ከምዚ ነጥቅዕ ዘለና እንዳመሰለናስ ነብስና ነጥቅዓ ኢና ኣብ ዝበዝሕ እዋን። ብፍላይ ንሕና ከም ሕብረተሰብ ንኻልእ ሰብ እንዳመሰለና ሲ ቤላ ጌርና ነብስና ንሃርማ ኢና። ስለዚ ቀንዲ ሲ በቃ ክንፈላልዮም ኣለና ነገራት እዚኦም የርብሑና ድዮም ኣይርብሑና? እዋ። ኣብኡ ክንመጽእ ኣለና። ብዛዕባ ዝኾነ፣ ብዛዕባ ፍጹም ይኹን ብዛዕባ ካልእ ይኹን እውን ኣርእስቲ ክኽፈት ከሎ ኣርባሕ ድዩ ንዓይ? ተርባሓኒ ድያ እዛ ነገር እዚኣ? ነዚ ሕብረተሰብ ተገድሶ ድያ? ሓደ ሰብ ድሕዛ እንከላ ማሕሙድ ገለ ተጋጊኻ ዋ መልክዕ ትሕዞ፣ ሕጋዊ መስርሕ ትሕዞ። እንተ ደኣ ከም ሰብሲ እንተ ደኣ ልክዕ ደልየ ሕጋዊ መልክዕ ትሕዞ፣ በቲ ሕጋዊ መልክዕ ይኸይድ። ኣነ ኣብቲ ዘገድሰኒ ጉዳይ ይኸይድ። ገለ ካልእ እንታይ ኣሎ መሲልካ፣ ንሕና ከም ሶሳይቲ ካብቲ ክሬዲት እንድዩ ዝመጽእ የብልናን። ኣብቲ ክሬዲት ናትና የብልናን። እዚ ምኽሳስ ሕጂ ንኣብነት ኣነ እንድሕር ደኣ ጸሊሞምኒ ትኺለ ቤት ፍርዲ ኸይድ ይኸሶም ማለት እዩ። ሕጂ ከምኡ ናብ ሕጊ ምኻድ ክትከስስ ወይ እንተኸሲስካ ኣታሽሙኻ ክትመልስ ኣብ ሕጊ ምኻድ እውን ኣገዳሲ እዩ መስለኒ ኣነ። እዚ ኣይጸንሕና ናትና ልምዲ እንታይ የለን እቲ እዚ ልምዲ እዚ ኣብ ዓድና ብዙሕ የለን መስለኒ። ኣብዚ ብኻልእ ብመነጽር ካልእ ዓድታት ክሪኦ ከለኹ ኣብቲ ነፍሲ ወከፍ ወፂኡ ኣብ ፌስቡክ ድላዩ ክዛረብ ኣይክእልን ኢሎም እዩ። ኣብ ብዙሕ ሃገራት ኢንክሉዲንግ ኣብዚ ማለት እዩ። ኣብተን ዲሞክራሲያውያን ሃገራት ሲ እዎ። ዝበዝሐ ዝዓበየ መናደቕ ኣለዎ። እዎ። ክንትንክፎም ዘይንኽእል ነገራት መዓት እዮም ዘለዉ። ኦኬ፣ ሕጂ ንምንታይ ፍጹም ኣብ ሕጊ ዘይከድካ ዝብል ሰብ ብዙሕ እዩ። እዎ። ኣነ ብዘይቀል ዓለም ግዜይን ሞራለይን ወይ ኤነርጂይን ዘጥፍኣሉ ተመሊሱ ዘርብሓኒ ክኸውን ኣለዎ። ሰብ ጥራይ ሃስየ ክኸይድ ኣይደልን እየ። እዎ። ክረብሕ ኣለኒ። ኦኬ፣ ክመሃር ዝኽእል ሰብ ኣሎ፣ ገለ ገለ ክትብል ትኽእል ኢኻ። ግን ኣነ ብገምጋም ክግምግሞ ኣለኒ። ንዓይ ተዋፃኒ ድያ እዚኣ ጉዳይ እዚኣ ኣብዚኣ ግዜ ዘጥፍእ? ገሊኡ ነቲ ሕብረተሰብ ዳ እዩ ዘደናግር እምበር ንዓኻ ብዙሕ ክስታይ ዘየብለልካ ኣሎ። ወላ ሓንቲ እያ። ሕጂ በይንኻ ኣብኡ ግዜ ኣጥፊእኻ ኣብኣ ተሓፂርካ ከይድካ፣ ምኽንያቱ ንኣብነት ሕጂ ኣብዚ ብሩህ ክኾነሉ ንሰብ ከዓ ናይ ሶሻል ሜድያ ሕጊ ኣሎ። እዎ። ናይ ሶሻል ሜድያ ሕጊ ሞር ንመን እዩ ዝሰርሕ? ካብቲ ዝገርመካ ነቲ ዜጋ እዩ ዝሰርሕ። እስኻ ከም ወፃእተኛ ኣብ ኤውሮጳ ኣለኹ ኣነ። ኣብ ኤውሮጳ እየ ዝነብር ዘለኹ። ኣብ ሽወደን ፖሊስ ከይደ ኣነ ከምዚ ከምዚ ጸገም ኣለኒ እንተ ደኣ ኢለ ክሰርሓለይ ኣይደልን እዩ። ግዜ ክጥፍኣለይ ኣይደልን እዩ። እንታይ ደኣ ኦኬ፣ ናይ ውልቂ ናተይ ምንቅስቓስ ውሕስነት ክበኒ ገለ ገለ ይኽእል ይኸውን። ወይ ከዓ ናተይ ሽም ናተይ ኣድረስ ገለ ክሓብኣለይ ገለ ይኽእል ይኸውን። ግን ከምቲ ካልእ ከምቲ ናቱ ዜጋ ክጓየየለይ ኣይክእልን እዩ። ምኽንያቱ ገንዘብ እዩ ዝኸፍል፣ እዎ። የጥፍእ እዩ። እዎ። ስለዚ ኣየገድሶን እዩ። እቲ ሶሻል ሜድያ ዕላምኡ ከዓ እንታይ እዩ? እንተ ደኣ ፖሊስ ዝዓግተካ ኮይኑ ሶሻል ሜድያ እቲ ዕላምኡ እንታይ እዩ? ንዓኻ ጅሆ ንምሓዝ እዩ እቲ ቀንዲ ዕላምኡ። ከም ሕብረተሰብ ኣብ ቲክቶክ ኣብ ቻይና ዝጥቀምሉን ኣብዚ እንጥቀመሉን በበይኑ እዩ። በበይኑ እዩ። ማለት ንምንታይ እሞ ግዜኡን ገንዘቡን ከጥፍኣልካ? ሕጂ ብዙሕ ሰብ እዩ ዝሓተኒ፣ ኣይትኸስስን ገለ። ኣነ ኣብ ቁም ነገር፣ ኣብ ዝጠቅም ነገር ግዜ ከጥፍኦ ይደሊ፣ ብዘይ ቃል ዓለም። ኣብቲ መጀመርታ ትሓስብ ነርካ፣ ክከታተሎ እየ ገለ ኢልካ፣ ሽዑ ግን ግዜ ከጥፍኣልካ እዩ። ኤነርጂኻን ግዜኻን ነጥፍኣልካ እዩ። እዚኦም ሰባት እዚኦም ክሕዞም ተደልየ ብዝተፈላለየ መንገዲ ክሕዞም ይኽእል እየ። ያ፣ ግን ኩሉ ግዜስ ኣብ ምንታይ ኢኻ ግዜኻ ክተጥፍኦ ትደሊ? ኣቓልቦኻ እውን። እቲ ቀንዲ እኮ ኣቓልቦይ ተተሳሒቦ፣ ኣቓልቦይ ናብዚ ጉዳይ እዚ ተኸይዱ እኮ እቲ ቀንዲ ክሳራ እዩ ንዓይ። ስለዚ እቲ ካልእ ናቱ መስራሕ ኣለዎ ብዘየገድስ። ኣብኡ ብዙሕ ግዜ ኣየጥፍእን፣ ኤነርጂ እውን ኣየጥፍእን። ግን ኣብዚ ኤሮጳ ወይ ኣብ ቀዳማይ ዓለም ዝዓበየ መናድቕ ኣሎ። ኣበይ ተኣቱን ኣበይ ደይተኣቱን እቲ ሕግታት። ንኣብነት ሲ፣ ዋላ ኣብ ኣፍሪቃ፣ ኣብ ዩጋንዳ ሕጂ ብዛዕባ ፕሬዚደንት ድኾነ ክትብል ኣይፍቀደካን። ኣብ ሶሻል ሚድያ ወፂኻ ድኾነ ተይልካ ወዲእኻ ኣለኻ። ኣብዚ እውን ብዙሕ ሕግታት ኣሎ። ሕግታት ኣሎ። ናብ ቀያዲ። ቀያዲ ሕግታት ኣሎ። ንሰብ ብመሰረቱ ንሰብ ምፅላም፣ ናይ እንታይ እዩ ዝበሃል፣ ናይ ሶሻል ሚድያ ክራይም ዝበሃል ኦልሬዲ ሕጊ ገይሮም ኣለዉ። ሕጂ ኣብ ሶሻል ሚድያ መፂኣ ንድሕር ደኣ ጸሊመካ፣ እቲ ዘሎ ቪድዮ ኣኪብካ ትመፅእ። ከም ስርዓት ሴክሽን ናይ ፖሊስ ኣሎ። ደልዩ እቲ ሰብ ወላ ተደይ ትፈልጦ ኮንካ፣ ብገፁ ተደይ ወፀ፣ ብድምፁ ጥራይ ዘለዎ ቦታ ፈሊጦም፣ ኣብቲ ቦታ ዘለዎ ከይዶም የምፁልካ። ቴክ ክገብርዎ። ሕጂ ኣብዚ ዓዲ እዩ እቲ ሕጊ እቲ ኮይኑ። ሕጊ፣ ኤግዛክትሊ። እዚ ሕጂ ፅቡቅ ፍልይ ነገር። ዝበለ እንታይ ሽሙ እዩ። ንምንታይ ምስ በዝሐ ብጣዕሚ፣ ብፍላይ ድማ እዚ ሶሳይቲ እዚ ኣብዚ ዌስት ዘሎ ብፍላይ፣ ኣብ ኢስት ዘሎ ብፍላይ እንታይ ሽሙ እዩ። ተነቃፊ እዩ፣ ኮንሰርቫቲቭ ሶሳይቲ ስለ ዝኾነ። ብሓደ ወፂኡ በዴኻ ወይ በቦኻ ክፀርፈካ እንድሕር ደኣ ኮይኑ፣ ከቢድ እዩ። ሞት ይሓይሽ ዝብል እንታይ ሽሙ ኣለዎም። ሕጂ ካብኡ ብምብጋስ እቲ ዝግበር ወይ ሕጋጌታት፣ ሕግታት ዝወፁ ኣብ ፓርላማ ንኹን ኣብ ካልእ ከምኡ እዮም። ነቲ ክብርታት ናይ ስድራ ቤት ክኽበር ኣለዎ፣ ክብርታት ናይዚ ሃገር ክኽበር ኣለዎ ካብ ዝብል ማለት እዩ። ስለዚ እቲ ሶሻል ሚድያ ድላይካ ክትብለሉ ትኽእል፣ ከምዚ ናትና ሕጂ ታሽሙ ዘይብሉ ይኮነን። እወ፣ ኣባና እውን ንኣብነት ኣነ ይከሰስኩን ወይ ከዓ ኣነ ነቲ ዘጥቅዓኒ ሰብ ወይ ነቲ ዘጸለመኒ ሰብ ኣይመለስኩሉን ማለት ነፃ እዩ ማለት ኣይኮነን። ኣይኮነን፣ ኦፍ ኮርስ። ሕጂ ኣብዚኣ ደጋጊመ ከነፅራ ዝደሊ። ንሕና ክንከስስ ኣይከኣልናን ወይ ከዓ ግዜና ከነጥፍእ ኣይከኣልናን ወይ ብዝተፈላለየ መንገዲ ሲ ነቲ ሰብ እቲ ዝግብኦ ተዘይረኸበ እዚ ነፃ ማለት ኣይኮነን። ኣይኮነን፣ ኦፍ ኮርስ። ኦልሬዲ እቲ ዕዳን እቲ ገበንን ሳ ኣብ ርእሱ ኣሎ። ምክንያቱ ቀሊል ነገር እውን ኣይኮነን። ኣብ ሜድያ ድላይካ ተዛሪብካ፣ ንምንታይ ዲና ዝሓለፈ እኮ ሜድያ ደፍርሕ እዩ። ኣዝዩ ተነቃፊ እዩ። ሓላፍነት ዝሓትት እዚኣ ንብዙሕ ዓውዲ እዩ። ተጠቃልል ጉዳይ እያ፣ ያ። ንብል ነርና። ስለምንታይ? ምክንያቱ ሎሚ ገበን ትገብር፣ ፅባሕ ንጎ ኣብቲ ዝግብኦ ቦታ ክሕተት እዩ። ማሲ፣ ንሕና ዓዲ ኣላትና። ኣነ ሕጂ ኣብ ኤውሮጳ ነዊሕ ክፀንሕ ኣይደልን እየ። ለውጢ ሃልዩ ኣብ ዓደይ ክኣቱ እየ ዝደሊ። ስለዚ ኣረኖ ኩሉ ሰብ ከዓ ከምኡ ዝሓስብ ተኮይኑ ሲ ናይ ሕጂ ግብሩ፣ ናይ ሕጂ ኩሉ ምንቅስቃሳቱ ናፃ ክኸውን ኣለዎ። ማለት ሲ ግን ንባዕሉ እቲ ግዜ ምምራፅን እታ ሽሙ ምምራፅን ኣገዳሲ እዩ። ኣነ ኩሉ ሻብ ሓንቲ ደስ ትብለኒ ጥቕሲ ኣላ። እንታይ እያ ትብል? ናይ ዓረብ ጥቕሲ እያ። ፈታዊኻ ጥራይ ዘይኮነ ክትመርፅ ዘለካ፣ ጸላኢኻ እውን ክትመርፅ ክትክእል ኣለካ። ምስ ዝኾነ ሰብ ስቕ ኢልካ ኣይትበኣስን ኢኻ። እቲ መባእሰይ ኢልካ ትካሰሶ እውን ክትመርፆ ክትክእል ኣለካ። ዓቐን ዘለዎ ክኸውን ኣለዎ፣ እታ ሽሙ ዘለዎ ክኸውን ኣለዎ። ኤኒወይ፣ ቁሩብ ተናኺፍናዮ እዚ ጉዳይ እዚ፣ ሰዓትና ኣጋጣሚ ተወዲኣ ኣላ። ኣብ ዝመፅእ ዘሎ ብሓንሳብ ክትከታተሉና ኣብ ዝመፅእ ዘሎ ክፋላት ተስፋ ገብር። ፍፁም ናይ መጨረሻ ክትብሎ ትደሊ ነገር ተለካ? እወ፣ ነቲ ተዓዛቢ ይቕሬታ፣ ኣብቲ ውልቃዊ ነገራት እንተ ደኣ ኣቲና ሕጂ እውን እቲ ከነሕልፎ ዝደለና መልእኽቲ፣ እቲ ሶሻል ሜድያ ማዕረ ክንደይ ተነቃፍን ሓላፍነት ደሰክምን ኣብ ዝኾነ እዋን ድላይካ ጌርካ ትኸደሉ ነገር ኣይኮነን። ኩላና ክንጥንቀቕ መታን ኢና። ብፍላይ ከዓ እቶም ግዜና ስቕ ኢልና ኣብ ዝኾነ ነገር ንህብ ንግዜና ብክብሪ ክንሪኦ፣ ነቲ ናትና ኤነርጂ እውን ብክብሪ ክንሪኦ ኣገዳሲ እዩ። የቐኒለይ። ዩዌልካም። ክቡራት ተኸታተልቲ፣ ናይ ሎሚ ክፋልና ኣብዚ ወዲእና ኣለና። ዕላልና ግን ቀጻሊ እዩ፣ ተኸታተሉና። ልዑል ፈጣሪ ካብ መከራ ስቓይ ሓልወና።